ሰላም ዝኸበርኩምን ዝኸበርክንን ሰማዕትና፣ ንኹልኹም ምእመናን እንኳዕ ናብዚ ዕለት እዚ ኣብቅዓኩም ንብል። ነዛ ደርፊ እዚኣ ምስ ሰማዕኩም ወግዒ ሓንሰ መስቀለ ከነውግዓኩም ምዃንና ኣሚትኩም ትኾኑ። ብዝኾነ ምስ ኣባል ጋዜጣ ሓዳስ ኤርትራ ኣብርሃም ዘርአ ወዲ ሃለቃ ወግዒ ዕላል ሓንሰ መስቀለ ኣካይድና ኣለና። ካብ ብስምካ ብወዲ ሃለቃ ኢኻ ትፍለጥ እሞ ንዓኻ እውን ርሑስ በዓል ክኾነልካ ንምነ። ናብ ቀንዲ መበገሲና ክንኣቱ። ቅንያት ሓንሰ መስቀለ ኣብ ወርሒ መስከረም እዩ ዝበዓል። ካብ ትርኢት ወይ መልክዕ ናይ መሬት ጀሚርካ ቅንያቱ እንታይ ይመስል፣ እንታይ ከ እዩ ዝግበር ብዝብል ሕቶ እንተፈለምናዮ እንታይ ይመስለካ? ንዝተዋህበኒ ዕድል ኣዝየ የመስግን። ብስም ተኸታተልትና ማለት እዩ። ኣብዚ ቅንያት ተወጢሕና ነዕልል ስለ ዘለና ኸዓ ባህታ እናተሰማዓኒ ማለት እዩ። ብሓፈሻ ንዘቕረብካለይ ሕቶ ክምልስ እንተ ደኣ ኮይነ፣ ኣብዚ ቅንያት እዚ ቅንያት ኣሸንዳ ወይ በዓል ሃንሰ መስቀለ እዩ ዝበሃል። ብፍላይ ኣብዛ ወርሒ እዚኣ ኣብ ወቕቲ ወይ ድማ ወርሒ መስከረም ብዙሕ ትርኢታትን ተግባራትን እዩ ዝኽሰት ወይ ድማ ዝረአ። መልክዕ መሬት ጠቕሊሉ እዩ ዝልወጥ ኣብዚ ቅንያት እዚ። ማለት ከምዚ ክንብል ከለና መሬት ሓምላይ ይኽደን፣ ብዝተፈላለዩ ዕምበባታት ማለት ከም ገልገለ መስቀለ፣ ምፀ ምፀ፣ ከም ቆፅሊ ሕዮባ፣ ዝተፈላለዩ ጨና መሮር ከም ጨና ሽላን፣ ጨና ሪሓን፣ ጨና ኣረጊት፣ ጨና ጨሞር ዝበሃል ኣሎ። ንሱ እውን ዝያዳ ይፍኽነንን ወይ ድማ የጉላዕልዕን። ከም ዝተፈላለዩ ሓምሊ ከም ሓምሊ ኣድሪ፣ ሽበኒ፣ ሓምሊ ጫቑት ዝበሃል ኣሎ፣ ሓምሊ ብሕብሓ ዝበሃል ኣሎ፣ ጊደበሉ ብርናሃዮ። እዚ ድማ ናብቲ ናይ መጨረሽታ መልክዖም ናብ ብጫ ሕብሪ ዝልወጥሉ እዩ ማለት እዩ። ካብቲ ቆፅላይ ናብ ብጫ ዝልወጥሉ ዳርጋ እቲ ዝነበሮም መቐረት ከዓ እንዳጉደልሉ ቅንያት እዩ። ካልእ ኣእካል ይሽውት። ኣብዚ ቅንያት እዚ ይብላዕን ይሕሰን ከም ሸዊት ስገም፣ ሸዊት መሸላ፣ ሸዊት ባልደንጓን ዓይኒ ዓተርን ማለት እዩ። ጭልቅዕ ወይ ድማ ተቆሪፉ ተሓስዩ ይብላዕ ማለት እዩ። እዞም ጠቐስናዮም ኩሎም ኣብዚ ቅንያት እዚ እዮም ዝመፁ። ሓድሽ እኽሊ ይረአ ብሓፈሻ ማለት እዩ። ዝተፈላለዩ ዓይነት ሳዕሪ ድማ የቁፀልፅሉ። ዳርጋ ናብ ቁመት ሰብኣይ ዝበፅሑ ዝተፈላለዩ ዓይነት ፃህያይ እውን ኣለዉ። ዝተፈላለያ ኣዕዋፍ እውን ኣብዚ እዋን እዚ ድምፀን በሪኹ ዝስማዓሉ ወይ ድማ ጥዑም ድሃይ ዝስማዓሉ መዝሙር ናተን ዝስማዓሉ እዩ። ከም ዘን ኣዕዋፍ መረር ንብለን ዘለና ከም በዓል ብርንሂጎ፣ ሃርሃረት፣ ከም በዓል ኩምብራዛ፣ ዋሪ፣ ባሪቶ፣ ቅርቅረ ወዘተ ናይዚአን ድሃያት ብፍሉይ ይስማዕ ማለት እዩ። ናይዚአን ድምፂ ክስማዕ ከሎ ከዓ ወዲ ሰብ እንታይ ከም ዝስምዖ፣ እንታይ ባህታን ደስታን ከም ዝስምዖ ከዓ ፍሉጥ ነገር እዩ ማለት እዩ። ካልእ ወሓይዛትን ሩባታትን ሓፍ ይብሉ። ጥሪት እንተኾነ ከዓ ኣብታ ይዕንድሩ፣ ከብቲ እምባሕ እምባሕ ይብላ፣ ኩለን ጠለበጊዕ ፍሉይ ድምፂ ይገብራ ብፅጋብ ማለት እዩ። ብዒፍታ ራሕታትን ዝራብዓትን እንተኾኑ እውን ይንቁዩ። ብሓፈሻ ኣብዚ ቅንያት፣ እዚ ቅንያት ቅንያት ደስ ደስን ሓጎስን ሽሻይን ፅጋብን እዩ። ባህ ተብል ስልምትን ምዕርግትን ኩሉ ነገራት ድማ ኣብዚ ቅነ ኣዝዩ ሰሓቢ እዩ ማለት እዩ። ኣብ ቅንያት ሃንሰ መስቀለ ወግዒ ትሕፀባ ዶ ዝበሃል ኣሎ። መዓስ እዩ ዝካየድ? እንታይ ከ እዩ ዝግበር? እዚ ብጣዕሚ ፅቡቕ ሕቶ እዩ። ኣብዚ ቅንያት እዚ ብቐንዱ ሃንሰ መስቀል ክመፅእ ከሎ ዝግበር ንኡስ ወግዒ፣ ሕጂ እዚ ወግዒ ትሕፀባ ዶ ቅድሚ ሰሙን ዘላ ቅድሚ በዓል ቅዱስ ዮሃንስ እዩ ዝካየድ። ጓቂመን፣ እዚኣ፣ ንሰሙን መመላእታ እየን። እዘን ኣዋልድ እዚአን ከዓ ክሕፀባ ዝቕንያ ማለት እዩ። ክቐርብ ከሎ ከበሮአን ሒዘን ናብቲ ሩባ ወይ ሻኻ ብሓፈሻ ማይ፣ ዓይኒ ማይ ፈልፋሊ ዝርከበሉ ቦታ ብምውራድ ክሕፀባ ይቕንያ ማለት እዩ። እዚ ድማ ወግዒ ትሕፀባ ዶ እዩ ዝበሃል ማለት እዩ። መብዛሕትኡ እዚ ወግዒ እዚ ደቂ ኣንስትዮ እየን ተሳተፍቲ፣ እቲ ሰለስተ ርብዒ ናቱ ደቂ ተባዕትዮ እውን ይሕወስወን እዮም። ግን ገለ ክፋል እምበር እቲ ዝበዝሐ ንሰን እየን፣ ኣብ ባዕለን እየን። ንሰን ጎራዙት እየን። ካብ ደቂ 11 ጀሚርካ ክሳብ ደቂ 18 ክንብል ንኽእል ኢና። ክሕፀባ እየን ዝቕንያ ማለት እዩ። ክኸዳን ክመፃን ከዓ ከበሮ ንጎ እየን ዝኸዳ፣ ጋሕጋሕ እየን ዝኸዳ፣ ሰዓት 5 እየን ዝወፍራ። ሕጂ ክኸዳን ክመፃን ከዓ እናደረፋ፣ ሕልሚ ዝጥዕም ደርፍታት እናደረፋ፣ ናይ ዝቕንያት ጥዑም ፋል እናፋለያ እየን ዝኸዳ። ጓይላ እናተኸላ ይመፃ። ሕጂ ኣብዚ ክሕፀባ እንከለዋ ደቂ ተባዕትዮ ይቃፀይወን እዮም። መፂኦም ክዳነን ይሓውእለን፣ ማዕረ ክዳነን ጠርኒፎሞንሲ፣ ጠርኒፎሞስ ይኸዱ ማለት እዩ። ኣብዚ ሕጂ ዘሎ ሰሓቕ፣ ኣብዚ ዘሎ ዋይዋይታ፣ ኣብዚ ዘሎ ብዙሕ ነገር እዩ። በቃ፣ ምኽንያቱ ምስትምቓር ንእስነት እዩ። ንሰን ሽዑ ዘርእይኦ፣ ዘስምዖ ድምፂ፣ ዘርእይኦ ተግባራት፣ ነዚ እንዳበልካ ደሓር መታን ክስሕቁሉ ከምኡ ገብሩ ማለት እዩ። ክዳነን ይሓብኡለን፣ ግን ብኡ ገይሮም ወስድዎ ገለ ማለት ኣይኮነን። ንፀወታ፣ ንስለ ወግዒ ስለ ዝኾነ ማለት እዩ። ሕጂ ኣብዚ ተኣኻኺበን ክመፃን ክኸዳን ከለዋ፣ ብፍላይ ክመፃን ከለዋ ደርፍኦ ደርፍታት ኣሎ ማለት እዩ። ጓቂመን እየ ኣብ ማይ ጓቂመን፣ ትሕፀባ ዶ ኣብ ማይ ጓቂመን? ኣደ የብርሃለይ ክወርዶ ማየ፣ ይብርሃኺ ጓለይ ውረድዮ ማየ። ብዜሙ ክገብሮ እንድሕር ደኣ ተኾይነ፣ ኣደ የብርሃለይ ክወርዶ ማየ፣ ኣደ የብርሃለይ ክወርዶ ማየ፣ ይብርሃኺ ጓለይ ውረድዮ ማየ። ሕዮባ መሲለኒ፣ ሕዮባ ኾምስላና፣ ኣቲ ነደ ኢታየ፣ ሰብ ደ ወረደ ንማየ። እወ ጓለይ ከምዚ ኸማይ ዝበለ፣ ኣንቲ ኹምብራዛ፣ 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 ኣዴኺ ሓሪሳ ድሕሪ ገዛ፣ ኩምብራዛ፣ ኣደይታ ሓረሰ ድሕሪ ገዛ፣ ኩምብራዛ፣ ንሓራስ ደኽላእ መቕበስ ኣፋ፣ ኩምብራዛ፣ ኣንቲ ዋሪ፣ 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 ሰብኣይ ጎረበይተይ ሃሪምኒ፣ ዋሪ፣ ዋሪ፣ ንእሽቶ ጭልቓ ሰንኪተሉ፣ ዋሪ፣ ዋሪ፣ ንዕጣ ዓሚዮ ኸይብለኒ፣ ዋሪ፣ ዋሪ፣ የማነይቲ ኢደይ ሰቢርኒ፣ ዋሪ፣ ዋሪ፣ ኣቦየ ኣደየ ንዕታ ዓርቑኒ። ከምዚታት እንዳበላ እየን። ሕጂ ገሊኡ ዝረሳዕኽዎ ኣሎ። ብዝኾነ ዝተፈላለየ ዓይነት ናይ ዝቕንያት ደርፍታት ናይ በዓል ኣሸንዳ እንዳገበራ እየን ትፅውት ቅንያ ማለት እዩ። እተን ኣዋልድ ኣብ ቅንያት ጳቒመን ሙሉእ ሰሙን እየን ዝሕፀባ ክትብል ጸኒሕካ። ስለምንታይ እየን ሰሙን ሙሉእ ዝሕፀባ? እዚ ዝሕፀባሉ ምኽንያት ካልእ ዝዓበየ ትርጉም በቲ ባህላዊ ሸነኽን ከምኡ ድማ ሃይማኖታዊ ሸነኽን ክህልዎ ዝኽእል እኳ እንተኾነ፣ ዝያዳ እኳ ባህላዊ ትሕዝቶ እዩ። እዚአን ካ ብኩሉ ነገራተን ካ ጻዕዳ እየን። ልበን ጻዕዳ እዩ። ጥዑም ፋል ይነግራ፣ ንፍቕሪ ይሕብራ፣ ይዝምራ፣ ከይደን ካ ይሕፀባ። ሕጂ ጸጽቡቕ እዩ ኩሉ። እንታይ ሕጂ እዚ መግለጺ ንጽህነአን እዩ፣ መግለጺ ጽባቕአን እዩ፣ መግለጺ ድንግልነአን እዩ፣ መግለጺ ሕልነአን፣ ፍቕረን፣ ልምደን፣ ወግዐን ኩሉ ነገር እዩ። ሓድሽ ዓመት እዩ። ብግእዝ ናብ ናይ ጽጋብን ሽሻይን ንሰጋገረሉ ዘለና፣ ዝሰጋገራሉ ዘለዋ እዋን እውን ስለ ዝኾነ፣ በዚ መለክዕ እውን ክንሪኦ ንኽእል ኢና። ስለዚ ሓድሽ ኒው ማለት እዩ። ስለዚስ ከምኡ ኢለ ኣነ ይጠቕሶ። ሃንስ መስቀለ ክበሃል ከሎ ብሓደ ብሓባር እዩ ዝፅዋዕ። ናይ ክልተ ቅነ ፍልልይ ከዓ ኣለዎን። ቅንያት ሃንስ መስቀለ ክመፅእ እንከሎ እንታይ ምድላዋት እዩ ዝግበር? እወ፣ እዚ በዓል እዚ ክመፅእ እንከሎ ሓቂ ዘረባ ብጣዕሚ ሰፊሕ ምድላዋት እዩ ዝግበር። እዚ ቅንያት እዚ ኣብ ዝቀላቀለሉ እዋን ካብ ቅድሚ ሰለስተ ሰሙን ዘሎ ጀሚርካ ኣብዚ ቅንያት እዚ ብዙሕ ምድላዋት እዩ ዝግበር። እዚ ምድላዋት እዚ ከዓ ብክልቲኡ ጾታ ማለት ብደቂ ኣንስትዮ ብደቂ ተባዕትዮን እዩ እቲ ምድላዋት ዝግበር፣ ብክልቲኡ ጾታ ማለት እዩ። ኣዴታት ኣቦታት ናቶም ኣለዎም፣ እሶም ብዙሕ እቲ ናቶም ኣቲና ክስታይ። እዚ ግን ብፍላይ እቲ ወግዒ ኣብ ጎራዝን ኣብ ኣውላድን ስለ ዝኾነ ናቶም ቅንያት ፌስታን ናጽነትን ስለ ዝኾነ ብፍላይ ናይተን ደቂ ኣንስትዮ ኣብዚ ሰፊሕ ምድላዋት ወይ ዓብዪ ምድላዋት ይግበር። ብወገን ደቂ ኣንስትዮ እንተርኢናዮ ከም ኩሕሊ ይደቁሳ፣ ኩሕሊ ይደቁሳ። ሕኛ የዳልዋ፣ ንሕኛ ዝኸውን ማለት እዩ። ሓድሽ ክዳን ይገዝኣ። ብፍሉይ ቁማል ዘጽድፍ ዓይነት ቁኖ፣ ህልም ዝበለ ዓይነት ቁኖ ይቁነና። እዚ ሕብራዊ ቅናት ወይ ሕዛብ ንብሎ ከዓ የዳልዋ። ከበሮ ፀሓይ ይጸልዎ፣ ክጽሎ ይቕነ እቲ ፀሓይ ማለት እዩ፣ ከባብሮ ማለት እዩ። ሽዑ ጎደቦ እንዲ ዝጽውዕ እቲ ከበሮ ክሃመም ከሎ፣ ሓድሽ ክዳን ከም ዝበልናዮ ከም ሽፎን ዝኣመሰለ ይግዛእ ኢልና ኢና። ካልእ ዘየብለን ድሕርቲ ኮይነን ስኡናት እንተኮይነን ከዓ ካብተን ቀዲመን ዝተመርዓዋ ጎራዙ ማለት እዩ፣ ካብአን ከዓ ይልቃሕ ማለት እዩ። ዝተፈላለዩ ዕንቁ ናይ ክሳድ፣ ናይ እግሪ፣ ናይ ገንበር ማለት እዩ ይዳሎ። በናጅር ናይ ኢድን ካልእ ነገራት ከም በዓል ሃሪ ማዕተብ እዚ ብምሉኡ የዳልዋ ማለት እዩ። ብሓፈሻ ኣዝየን ካብ ንቡር መልክዕ ስለ ዝፀባበቓን ስለ ዝኳሓሓላን እንታይ ተባሂሉ ዝምሰል ኣብ ሕብረተሰብና ጓል ሃንሰ መስቀለ ርኢኻ ኣይትተሓፀ ይበሃል። እንታይ ማለት እዩ? ከም ዝበልናዮ ስለ ዝኾነ በቃ ፍሉይ ምስ ትገልገለ መስቀለ ምስ ተሻላለማ ኣብቲ ርእሲ ዝገብርኦ በቲ ባህርያዊ ወይ ድማ ተፈጥራዊ መመላኽዕ ምስ ገበራ እሞ ከዓ ግደፍዎ ፍሉይ ፅባቐ ስለ ዝሕዛ ማለት እዩ። ካብዚ ከይኮነ ኣይተርፍኒ ከምኡ ዝብል ክስታያት ኣለዎን። ብወገን ደቂ ተባዕትዮ ዝግበር ምድላዋት ከዓ ፀጉሮም ወይ ጎተኖም ይስንትሩ፣ ጠስምን ገለን ገይሮም ይከናኸንዎ ማለት እዩ። ሽክ ኣብ ቆልቋል ታህሶስ ገለ ሒሖት ዝኣመሰለ ክሰርሑ ይቕንዩ። በትሮም የዋድዱን ይፀርቡን፣ ከምዚ ኣብ ሓዊ ይጠብስዎ ጉራጉራ ዓይነት ይገብርዎ። እዚ ከዓ መግለፂ ነቲ ስብእነቶምን ጉብዝንኦምን ከም መከላኸሊ ዲፈንስ ስለ ዝጥቀምሉ። ካልእ ንመውዓሊ ሃንሰ መስቀለ ዝኸውን እኽለ ማይ ከም ንሓሪጭ ስዋን ቅጫን ዝኸውን ሓድሽ ክዳን ይገዝኡን የዳልዉን፣ ዝተፈላለየ ነገራት ይገብሩ ማለት እዩ። ካልእ ብወገን እተን ኣውላድ እንተኾና ብቕንያቱ ኣዋልድ ማለት እየ ዝገብርኦ ብሓባር ንመውዓል ነዚ እኽሊ ንእኽለ ማይ ዝኸውን ንስዋን ንቕጫን ዝበልናዮ ንኻልእ ነገራት ዋላ ንጣይታ ዝኸውን ኣብቲ ባይቶ ተኣኪበን ዝውዕላሉ በዓል ቅዱስ ዮሃንስ ገዛ ገዛ እንዳኸዳ ይውድሳ እየን። ንሰን የዋፅኣ፣ ከበሮአን እንዳሃረማ የዋፅኣ ማለት እዩ። ገንዘብ፣ ተወሳኺ ገንዘብ እውን ኣብ ቅርዓት ዓዲ ወይ ኣብ ዝተፈላለየ መንገዲ እንዳኸተራ እንዳረኸባ ንሰብኡትን ንኣጉባዝን ገንዘብ ክህብወን ካብ ጅቦኦም ይደርፋሎም እየን። ኣኽቢበን ከበሮ ሒዘን ዲቕ ዝበለ ጓይላ እየን ተኽላ። በቃ ኣይሕልፎን፣ ንዝኾነ ሰብኣይ ኣይሕልፎን እዩ። ሃሰስ እንደበሎ፣ ሃሰስ እንደበሎ እቲ ጅባኻ ኣብሎም የብሎ የሳዕስዖም እየን። ኣብቲ ክስታይ ገለ ሃሰስ እንደበሎ፣ ሃሰስ እንደበሎ እቲ ጅባኻ። ሕጂ ኣብዚ ገሊኦም ዘይወናማት ኣለዉ፣ ሓፋራት ኣለዉ፣ ገለ ኣለዉ። ነታ ክስታይ ህብ ኣቢሎም መሊቖም መሽኮት ኢሎም ዝኸዱ ኸዓ ኣለዉ። ሕጂ ገሊኦም ከ ኣለዉ፣ በቃ ስቐጥቀጥቀጥ፣ በቃ ለቲ ንሱ ትፈቱ ኸዓ ሽሽ ዝብሉ ንዓለም ኣይትፅርና ዝብሉ ኣቦታት ከኣ ኣለዉ። ሽዑ እንተሂቦሞ እንታይ ይብላ? ኣያይ ወርቂ ሰዓቱ ድርብ ምርባዓቱ ይብልኦም ማለት እዩ። እንተዘይሂብወን ከኣ ጉድ እዩ። ኣብ መከረአን ኣየውዕልካ ወይ ኣብ ናተን ጉዳይ ኣየውዕልካ። ኣያ ኩስቶ ታዕሪፋ ዘይትመልቆ ብሎ። ኣያ ኩስቶ ታዕሪፋ ዘይትመልቆ። እቲ ጓይላ ኣየቋርፅን እዩ፣ ይቕፅል እዩ። በቃ ኣዋርድ እየን ዘብሎ። ቀፂለን ከኣ ዝኸፍአት ከኣ ሰባር እንቋቑሖ ሰበይቱ ትሕምቆ ብሎ ክስምዖ። ገዛ ገዛ እናኸዳ ነተን ኣንስቲ እውን ዝዓበየ ማለት እዩ። ነቲ እኽለ ማይ ነቲ ሓርጭ ዘዋፅኣሉ ስታይሉን ወድሰን ወዳድሰን፣ ወድሰን ወዳድሰን፣ ኣበለዋ ንሰን፣ ወድሰን ወዳድሰን፣ ኣበለዋ ንሰን እንዳበላ ገዛ ገዛ እንዳኸዳ ኣብቲ ቀፅሪ ናይቲ ገዛ ወይ ገበላ ምስ ክበፅሓ እንከሎ ርግፅ ከብላ እንከለዋ እየን ነዚያ ሆ እንዳበላ እንዳጨፈራ ስሙር ጣቕዒትን ደርፍን ዝገብራ ማለት እዩ። ኣብቲ ቆፎ ዘለዎ ኣውፅእዮ ተሎ እብላ። ተዝሂባተን ግን እንጣጢዕ በቑላ ማይ ስዋኤ እብላ። ኣብ ድሮ ቅዱስ ዮሃንስ ዝግበር ወግዒ ኣሎ። እንታይ እዩ ዝግበር? ጽቡቕ። እዚ ወግዒ እዚ እውን ንባዕሉ ሓደ ካብቲ ንእስ ዝበለ ከዓ እሞ ከዓ ቀንዲ ብቕንያት እውን ነዚ እንዲ ምድላዋት ክግበረሉ ዝቕኒ በዓል ቅዱስ ዮሃንስ ብድሮ ዝወግዖ ሆየ ሆየ ዝበሃል ነገር ኣሎ። እዚ ከዓ ኣብ ድሮ በዓል ቅዱስ ዮሃንስ እዩ ዝግበር ማለት እዩ። ብቐንዱ እውን ነዛ ድሮ በዓል ነዚኣ እቲ ምሽብሻባት ክንብሎ ዝጸናሕና እውን ነዚኣ ብጽቡቕ ንኽሓልፍ ንኽጽምበል ዝግበር ዝነበረ እዩ ማለት እዩ። እዚ ወግዒ እዚ ኣብ ድሮ በዓል ቅዱስ ዮሃንስ ዝግበር ኢልና ጓሶት ነቲ ብቕንያቱ ክሰርሕዎ ዝቐነዩ ሽጎም ብምውላዕ ተር ኢሎም ተሰሪዖም ብስሙር ድምፂ ንሓደ እቲ ታቦት ዓዶም ወይ ድማ ንሓደ ማእከላይ ቦታ ናይተን ጎደቦታት ማለት እዩ ንሓደ ብርኽ ዝበለ ኩርባ ይኳለልዎ። ታቦት ኣብ ማእኸሎም እንተዘይሃልዩ ወይ ታቦት ተሃልዩ ነቲ ታቦት ቤተክርስትያኖም ማለት እየ ይኳለልዎ። እንተዘይኮይኑ ከዓ ንሓደ ብርኽ ዝበለ ማእከላይ ቦታ ናይ ኩሎም ማእከላይ ዝኾነ ናይተን ዓድታት እናተኳለሉ በቲ በሪኽ ድምፆም ናይ ሓባር ድምፆም ሆየ እናበሉ ሰለስተ ግዜ ይኳለልዎ። ሆየ ሆየ በትረይ ዝብ ሓሊፋ ትጽብ በትረይ ደሳርልኒ ኣብርሃም ዓጓ ወይ ጸጎጋ ሆየ ዘይበለ ካባና ፈለ። ሕጂ እቲ ስሙር ድምፆም ሓደ እዩ። እቲ መስርዖም ተር ሓደ መስርዕ ዝሰብር የለን። ብሓደ ኸራራይ ተሰንዮም እዮም ከዓ ዝኸዱ። ንከራራይ ዝኸውን ትም ኢልካ ኣይምረጽን እዩ። ክኢላ ናይ ኣፋዊ ስነ ግጥሚ ናይ ምሓዝ ክእለት ዘለዎ፣ ድምፁ መረዋሕ ዝጥዕም፣ ነቲ ዓዲ ሙሉእ ዘስምዕ መጉልሒ ድምፂ እኳ እዩ። ሕጂ ከምዚ ዝስዕብ ሆየ እንዳበሉ ድማ ይኸዱ ማለት እዩ፣ ወይ ድማ ነቲ ቤተ ክርስቲያን ይኳለልዎ ማለት እዩ። ንምዝካሩ ሆየና ሆየ ሃንሰ መስቀለ እንኳዕ ተቐልቀለ፣ ኣጆኹም ቆልዑ ባልደንጓ ጨልቂዑ፣ ኣጆኹም ጓሰተ ዕፉንኩም ሸወተ፣ ሆየና ሆየ ኣጆኹን ኣንስቲ ጻዕዳ ጣፍ ለወስቲ፣ እንተ ለይቲ ለይቲ ወኻዕኻዕ ሰበይቲ፣ እንተ ሰዓት ሰዓት ወኻዕኻዕ ተመርዓት፣ በትረየ ዝቤ ሓሊፋ ትጽቤ፣ በትረየ ወይባ ገዓት ዝቐለባ፣ በትረየ ርጉዲ ሓሊፍካ ኣኹድዲ፣ መኒኻ መኒኻ ኣታ በቲ ማዕዶ፣ እሞ ንዓያ እንዶ ብበትሪ ተሃሰሰ ክንላኸዋሰሰ፣ ኣታ መኒኻ መኒኻ በቲ ስግር ማዕዶ፣ እሞ ንዓያ እንዶ ብበትሪ ጠጣዓሎ ክንተዓላሎ፣ ሆየና ሆየ ሆየ ዘይበለ ካባና ፈለ፣ ሆየ ዝበልና እሞ ብሕቡርና እሞ ብስሙርና እሞ ከሸረፍና ዓመት ንዓመታ የጽንሓና ጌታ፣ ተዳሃያ ዋሪ መሸላ ክትፈሪ፣ መስከረም ወሪቑ ፀሓይ እኳ ወሪቑ እንዳበሉ ወዘተ ወዘተ። የሕፂረ እየ እምበር መዓት እዩ በቃ እንዳበለ መሪሕዎም ይኸይድ፣ የኳልሎም ማለት እዩ። ነታ ቤተ ክርስቲያን ሰለስተ ግዜ ይኳለላ ማለት እዩ። ኣብዚ እንታይ እዩ? ብድሕሪ እዚ ሆየ እንዳበሉ ናብቲ ዝፃወትሉ ናበይ እዮም ዝኸዱ? ናብቲ ማእከላይ ቦታ ዝበልና ናብቲ ናይ ሓባር ዝፃወትሉ ቦታ፣ ባይታ ዓዲ፣ ከብዲ ዓዲ ወይ ድማ ቅርዓት ክኸውን ይኽእል። ናብኡ ኮይዶም ጓይላ ኣጒዶም ኣወዳቶም ኣዋልዶም ይፃወቱ። ናብቲ ቅርዓት ሆየ እናበሉ ክመፁ ከለዉ ከዓ ኣብ ማዕዲአን ክሪኦም ዝፀንሓ ነቲ ፅቡቕ ናይቲ ቅንያት ፋል ነቲ መብራህቲ እናረኣያ ከዓ ከበሮ ሒዘን ናብ ባይታ ዓዲ ክፅበያ ዝፀንሓ ጎራዛ ዓዲ ከዓ ከምዚ እንዳበላ እንዳደረፋ ንደቂ ዓደን ይቕበሎም። ደርጋዕ ክብሉ ኸሪሞም እየ፣ ከዓመፁ ብሽጎም የብሎም። ሰስኑ ሰስኑ እንቃዓ ጣፍ ኩኑ፣ ኣንታ ዝዓድና ከይኣትዋ ጓና፣ ኣንታ ንፃወት ንፃወት እየ፣ ዓለም ፅላሎት እየ ወዘተ ዘለዎ ደርፍታት እናደረፋ እየን ዝቕበልኦም ማለት እዩ። ኣብ ቅንያት ሃንሰ መስቀለ ብጎራዝትን ኣጓብዝን ዝድረፍ ድርፍታት ኣሎ። እስኪ ገለ ተትዝክር። ከምዚ ንብሎ ዘለና ዋላ እቲ ሕብረተሰብና እውን ገለ ብዓቕምና ደኣ ኮይኑ እምበር፣ ንሕና እውን ኣብዚ ቅንያት ንዝክሮ ስለ ዘለና ንምዝካር ዝኣክል ከዓ ፅቡቕ እዩ። ንድሕሪት ክንምለስ ስለ ዘለና ኩላትና ማለት እዩ። ኣብዚ ቅንያት ዝድረፉ ማእለያ ዘይብሎም ደርፍታት እዮም ዘለዉ። ንጥምረት፣ ንሕብረት፣ ንፅባቐ ናይቲ ሕብረተሰብ፣ ንተስፋ ናይዚ ወቕቲ ዝገልጽ ማለት እዩ። ዮሃንሰይ ቅዱሰይ መሓረኒ ነብሰይ፣ ዮሃንሰይ ቅዱሰይ መሓረኒ ነብሰይ፣ ዮሃንሰይ ኣቶ ኣብሪህዋ ንባይቶ፣ ወዲ ዕምበብ ጤለይ ይኣኽለኒ እዩ ሽፎን መስቀለይ፣ ያሆ ዕምበቦየ ያሆ ዕምበቦ፣ ዋዕምበቦ ዲኖላየ ኣብ ሩባ ክማልኣላየ፣ ዋዕምበቦ ኸይደ ዓዳየ ሓዛለይ ብኽሳዳየ፣ ዕንቁብ ገንበረየ ዲኖም ማእገረየ ኣውላድ ይዕምቦ፣ ዲኖይ ሽራራየ ተሓላሊኻ ዕመ፣ ዕምበብ ከደቴ ዕምበብ ከደት ሰኣን ዋና፣ ዕምበብ ከደቴ ዕምበብ ከደት ሰኣን ዋና እብላ። ሕጂ ዕምበብ መን እያ? ጓል መስቀል። ዕምበብ ከደት፣ ዕምበብ ከደት ሰኣን ዋና። ኣብዚ ዘሎ ሽዑ ዕምበብ እየ ዕምበቦ፣ ዕምበቦ ጓል መስቀል እየ። ካልእ ኣብ ድሕሪ ገዛና ውቂዕና ማየ ሰናይ ዘመን እዩ ንዓናይ ምሳየ፣ እታ ንፃወት ንፃወት እየ ዓለም ፅላሎት እየ። ኩስዐይ ኩስዐየ እንፃወት ኣብዛ ዓለም ኩስዐየ፣ ኩስዐይ ኩስዐየ ንፃወት ኣብዛ ዓለም ኩስዐየ። ኣነ ሰለል ንዓደየ ሰለል ንዓደይ ይብሉ ከዓ እዚኦም። ኣነ ሰለል ንዓደየ፣ ኣነ ሰለል ንዓደየ፣ ሰለል ንዓደይ፣ ኣነ ሰለል ንዓደየ ክላዛውነይ እንዳበሉ ከምዚታት ዝኣመሰለ ኣንቲ ስገመየ ስገመየ ረዳኢተየ ስገመየ ዓሆ ስገም ጎቦ ኮይነ ኣጅቦ ስገም ቆላ ንዓሆ ስገም ቆላ ተኳሒላላ ስገመየ ዓሆ ስገመየ ረዳኢተየ ወዘተ ከምዚ ዝኣመሰለ ማዕለያ ዘይብሉ ናይ ሕብረት፣ ናይ ፅቡቕ ፋል፣ ናይ ተስፋ፣ በቃ ናይ መግለፂ ህላውነኦም፣ ናይ ራህዋ፣ ናይ ቅሳነት፣ ናይ ሰላም መዓት ደርፍታት እዮም ዝደርፉ። ምስዚ ክትጠቕሶ ዝጸናሕካ ተተሓሒዙ ዝኸይድ መንእሰያት ኣብ ሸኻ ወሪዶም ዝደርፍዎ ደርፊ ከም ዘሎ እውን ይፍለጥ እዩ እሞ ካብኡ እስኪ ገለ ጥቀስ። እወ፣ እንታይ እዩ ብቕንያቱ ከምዚ እቲ ምድላዋት ክንጠቅስ ጸኒሕና ገለ፣ እዚኣ ወቕቲ ወይ ድማ ቅንያት ሃንሰ መስቀለ ወይ እዚ ኣሸንዳ ዝበልናዮ ክመጽእ እንከሎ፣ ንዕኦም ግዝያት ፌስታን ሓጎስን ስለ ዝኾነ፣ ብፍላይ ደቂ ኣንስትዮ ጎራዙትን ከምኡ ኸኣ ኣዋልድን ኣወዳትን ባ ብጣዕሚ እዮም ዝሕጎሱ፣ ብፍሉይ ዝሕጎስዎ ማለት እዩ። ኣብቲ ሸኻ ወሪዶም ብቕንያቱ ክጻወቱ እዮም ዝቕንዩ ማለት እዩ። ሕጂ ኣሎ ወግዕታት ዝጻወትዎ፣ ሻሙኖ ዝበሃል ንኣብነት ጸወታ ኣሎ። እተን ኣዋልድ ዝደርፍኦ ማለት እዩ። ክኸዳን ክመጻን ንባዕሉ እዩ። ሻሙኖየ ሻሙኖ፣ ኣብቲ ሸኻ ዋላ ዝደርፍኦ። ኣዲነይ ሽራራ ደመኖ፣ ሻሙኖየ ሻሙኖ፣ ኣዲነይ ሽራራ ደመኖ። ንእስነት እንድዩ፣ ሽራራ፣ ሽራራ እዩ። ሕጂ ዘሰጋግራሉ እዩ ኸኣ ናብ ሕጸን መርዓን ዝኸዳሉ እዋን ስለ ዝኾነ እውን፣ ሕጂ ፋል ኣለዎ። ጽቡቕ ፋል እየን ዝገልጻ ኣብቲ እዋን እቲኣ። ክፈላለያ እየን ከኣ ድሕሪ ግዜ። ማለትሲ ከምኡ ኢለን ክስታይ ኣይኮነን፣ ናብ ካልእ ደረጃ ናይ ህይወት ክሓልፋ እየን። ሕጂ ከምኡ ስለ ዝኾነ፣ ኣዲነይ ሽራራ ደምኖ፣ ሻሙነየ ሻሙኖ፣ ኣዲነይ ሽራራ ደምኖ እንዳበላ ይጻወታ። ሕጂ ሻሙኖ ዝበሃል ወግዒ ኣሎ፣ ሕምብዝ ዝበሃል ጸወታ ኣሎ። እቶም ኣወዳትን እተን ኣዋልድን ዝጻወትዎ ማለት እዩ። ብሳዕሪ እንዳገበሩ ሕምብዝ፣ ሕጂ እቲ ሸኻ ወሪዶም ነዊሕ ዋዝዋዞ ዝመስል ሳዕሪ ገይሮም ገለ ጨፋጭፍ ንሰን ሃርሞ ንሰን ከምኡ እዩ። ሕጂ ኣብኡ ዝደርፉ ደርፍታት እውን ኣሎ። ሕምብዝ ሕምብዝ ጎበዝ ደዋዘ ይብሎ። ሕምብዝ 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 ሕምብዝ፣ ልክዕ ከምዚ ናይ ኣስታሊለ ስታይ ማለት፣ ጎበዝ ደታ ጎበዝ ደዋዘ፣ ሕምብዝ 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 ጎበዝ ደታ ጎበዝ ደዋዘ፣ መኮነኔ ነነነ ኣቢለና ሃነኔ፣ ከምዚታት ዝበሃል ጸወታ ኣሎ። ሕምብዝ ክብሉ ክተሓናበዙ፣ ኣብኡ ብሳዕሪ ክተሃራረሙ፣ ዳርጋ ዘውፈርወን ዝወፈርወን ጥሪት ይርስዑ። ዝሓሰብዎ ነገራት፣ ማይ ክጓርትዎ ዝሓሰቡ፣ ዕንጨይቲ ክማልኣ ዝሓሰባ ገለ ምስ ደቂ ዓደን ክጻወታ፣ ንእስነት ዓለም እንታይ ትርፋ ይርስዕዎ እዮም። ማዕረ ክንድዚ እዩ መልእኽቲ ዘለዎ። ኣብዚ ቅነ እዚ ዝድረፍ ደርፍታት ኣሎ። ዘመሓላልፎ መልእኽቲ ብኸመይ ትገልጾ? ብቕንያቱ ደርፍታት እዚ ዝድረፍ እንድሕር ደኣ ኮይኑ፣ እዚ ከኣ ጥዑም ደርፍታት እዩ። ኣብ ከበሮ እዝንኻ ስቱኽቱኽ እናበለ ነናሻዕ ክትሰምዖ ዘብህግ። ከምዚ ሎሚ ንሰምዖ ዘለና ደርፊ ኣይኮነን። ብሓቂ ከምዚ ዋላ ንኣብነትሲ ሓንቲ ነዛ ክንብላ ዝጸንሓ፣ ኣነ ሰለልና ዓደየ፣ ሰለልና ዓደይ፣ ሕጂ ደጋ ሓደ ቀልጢፉ እዩ ዝተሓዝ። ኣብ ልቢ እቲ ሕብረተሰብ እውን ነባሪ እዩ። ላህመቱ ኣይሃስስን እዩ። ሃራሚ፣ ወጋኢ፣ ተንካፊ፣ ወቓዒ ኢኻ። ገላጺ ኢኻ። እዚ ንዕለሉ ዘለናስ ቅድሚ መዋእላት ዝገበረ እዩ። ስለዚ እስተ ኮይኑ ዳ ንኽንሰምዖ ደስ ብለኒ። ሕጂ ብሓፈሻ ግን ናብቲ ሕቶ ክንምለስ፣ ዘመሓላልፎ መልእኽቲ እንተኢልና፣ እዚ ዘመሓላልፎ መልእኽቲ እሞ፣ እዚ ቅንያት፣ ቅንያት ደስደስ፣ ቅንያት ሓጎስ፣ ቅንያት ሽሻይ፣ ቅንያት ጽጋብ ስለ ዝኾነ፣ ብሓፈሻ ንተስፋ፣ ንፍቕሪ፣ ጽቡቕ ፋል፣ ንሆይሆ፣ ንሽሻይ ከም ዝበልናዮ፣ መግለጺ ናፍቖቶም፣ ነቲ ሕብረተሰብ መግለጺ ተስፍኡ፣ መግለጺ ናፍቖቱ፣ ምትሕግጋዙ፣ ደስትኡ፣ ራህውኡ፣ መነባብርኡ፣ ምትእኽኻቡ፣ ጥርናፊኡ፣ ውዳቢኡን ሓድነቱን ጥምረቱን ሰላሙን ቅሳነቱን እዩ ማለት እዩ። መስቀል ክመጽእ እንከሎ እንታይ ተግባራት እዩ ዝረአ? መስቀል ሕጂ፣ እዚ ቅንያት እዚ ብሓፈሻ መስቀል ክበርቕ እንከሎ ምስኡ ዝበርቕን ዝቀላቐልን ነገራት ኣሎ። ብዙሕ ተርእዮታት ኣሎ። ከምዚ ኣቐዲምና ኣብታ መእተዊ ዝበልናዮ እቲ ትርኢታት ኣሎ። እሱ ቦትኡ ኮይኑ ናይቲ ሕብረተሰብ ተግባራት ምግላጽ ግን ይቐለና። ዝረአ ተግባራት ናይቲ ሕብረተሰብ ኣሎ። ሽሻይ ይመጽእ ኢልና፣ ዕፉን ይሽውት፣ ባልደንጓ ይጭልቅዕ፣ ስገም ይሕሰ፣ ገለ ክንብል ጸኒሕና። ብሓፈሻ ኣብዚ ተስፋ ዓዃይ ክብ ይብል። ነቲ ዓመት ዝጸዓረሉ ተስፍኡ ዝርእየሉ፣ ጸሓይ ዝበርቀሉ፣ ዘለዎ ኸኣ ንዘይብሉ ዘማቕል፣ ጥዑም ፋል ዝረኣየሉ፣ ተስፋ ኸኣ ይቕልቀል። ከም ሕሱም መዕገቲ ዘይብሉ ተስፋ ዝረኣየሉ፣ ሕብረተሰብ ይተሓጋገዝ፣ ይማቐል፣ ብሕሩድ ክኸውን ይኽእል። ንኣብነት ንዘይብሉ ምስኡናትሲ፣ ንስኻስ እንድሕር ደኣ 60 ጤል ተሃልየናኻስ፣ ነቲ ጎረቤትካ ሓንቲ ጤል ክትህቦ ትኽእል ትኸውን። ወይ ምሳኻ ይውዕል፣ ክልተ ጣል ሓሪድካ ትውዕል ተሃሊኻስ፣ ምሳኻ ኸኣ ይውዕል። ከምኡ እዩ፣ ሓውኻ እዩ ጎረቤትካ። ከምኡ ዓይነት ነይርዎ እቲ ሕብረተሰብ። እዚ ማዕረ ክንደይ ኣብቲ ባህላዊ ውርሻ ይዕቀብ ኣሎ ዶ የለን፣ እዚ ንገብሮ ዘለና ዕላል እውን ንዕኡ ዘመላኽት ስለ ዝኾነ፣ ክቕጽል ኣለዎ። እቲ ካብቲ ጽቡቕ ተግባራት ናይቲ ሕብረተሰብና፣ ንሓድሕዱ እቲ ሕብረተሰብ ሓወይ ሓብተይ ዝበሃሃለሉ፣ ካብ ርሑቕ ቀረባን ዝተኣኻኸበሉ፣ ሓጎስ ዝዕብልለሉ፣ ዝፍልፍለሉ፣ ኮታ ግዜ ወይ ድማ ቅንያት ምትሕግጋዝን ጽባቐን ራህዋን ቅሳነትን መግለጺ ጽቡቕ ፋልን እያ ኢለ ክጠቕሳ ይኽእል እየ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓት ጠስሚ እቶ። ዓኾኻይ፣ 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 ቁራዕ ሓምሊ ውፃእ ገዓፀስ ምእቶ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ። ዓኻዃይ ዓኻዃይ ቁራዕ ሓምሊ ውፃእ ገዓጠስ ምእቶ ብዝብል ወግዒ ናይ ሎሚ ዕላልና እንተዛዘምና ኢኸ። ዋላ እቲ ቅንያትን ብዓኾዃይ እንዲ ዝዛዘም መወዳእታ ዓኾዃይ፣ ዓኾዃይ እውን ናይ ባዕሉ ወግዒ ኢልና እውን ክንዛረበሉ ንኽእል ኢና። ዋላ ኣብቲ ውሽጢ ናይቲ በዓል ዳ ይሃሉ እምበር ኣብ መስቀል እዩ ዝካየድ ዓኾዃይ። ዓኾዃይ ኣብ በዓል መስቀል፣ መስቀል ክንፋኖ እንከለና ዝካየድ እዩ። እዚ ድማ ብሽግ ኣብሪህኻ ካብ ገበላ ካብ ሓደ ገዛ ናብ ሓደ ገዛ እንዳተናጠርካ ወይ ድማ ካብ ገበላ ክሳብ ውሻጠ ዘሎ ናይቲ ቦታ እናተ ዓኾዃይ ዓኾዃይ እንዳበልካ ብሽግ ኣብሪህኻ ሕጂ መጻኢ ምምናይ እዩ። ብሓፈሻ ዓኾዃይ ምዕዃኽ ክኸውን ይኽእል፣ ካልእ ዕብይ ዝበለ ትርጉም ካልእ ክህልዎ ይኽእል ይኸውን። ዓኾዃይ ማለት ሲ ምዕዃኽ እዩ። ብሓፈሻ ግን ዓኾዃይ ማለት ግን እቲ ልክዕ ትርጉሙ ግን ምስግጋር እዩ። ምስግጋር እዩ። ካብ ጸልማት ናብ ብርሃን፣ ካብ ረሃብ ናብ ጽጋብ፣ ካብ ደርቂ ናብ ሽሻይ፣ ካብ ጸበባ ናብ ራህዋ እዩ። እዚ ነታ ሽግ ድማ ኣብ መወዳእታ ኩሉ እቲ ገዛ ዘሎ ወይ ኣብቲ ከባቢ ዘሎ ነቲ ዓኾዃይ ዓኾዃይ ክትብል ጸኒሕካ ቁራዕ ሓምሊ ውፃእ ገዓጠስ ምእቶ ከምኡ እንዳበልካ እዩ ዝግበር። ኣብ መወዳእታ ነታ ሽግ ኣብ ሓደ ቦታ ኣብ መሬት የንብራ እሞ እቲ ከምኡ ዓኾዃይ ክብል ዝጸንሐ ኩሉ እቲ ገዛ ዘሎ ኸ ቆልዓ ሰበይቱ ኸ ይሳገራ። ካብ ንምብራቕ ገጹ ኸ ሰለስተ ግዜ ኸ ይሳገር ማለት እዩ። እቲ ምስግጋር ከዓ ከምዚ ዝበልና ካብ ናብ ማለት እዩ። ሕጂ ኣብዚ ከምዚ ዝበልና ቁራዕ ሓምሊ ውፃእ ገዓጠስ ምእቶ ብምባል ሕብረተሰብና ንሰላምን ቅሳነትን ንጽቡቕ መጻእን ህይወትን ይፋልዩ ወይ ድማ ይምነዩ ማለት እዩ። ንእሰይ ኣብርሃም ዘርአ ወዲ ሓለቃ ንሃንሰ መስቀለ ኣመልኪትካ ንዝሃብካና መብርሂ ብሽም ሰማዕቲ ነመስግን። ርሑስ ኣውደ ዓመት ክኾነልካ ከዓ ንምነይ። የቐንየለይ። ኣነ እውን ኣዝየ የመስግን ንኩሉ ህዝቢ ኤርትራ በዚ ኣጋጣሚ ማለት እዩ፣ ኣብ ውሽጥን ኣብ ወፃእን ኣብ ርሑቕ ዘሎ ኣብ ቀረባ ማለት እዩ። ንመሳርሕተይ ከዓ ንኩሎም ንኣባላት ሚኒስትሪ ዜና ከምኡ ድማ ንስድራ ቤተይ በዚ ኣጋጣሚ እዚ ርሑስ በዓል ቅንያት ሃንሰ መስቀለ ወይ በዓል ኣሸንዳ ኢለ ክንፋኖ ይደሊ። ዝኸበርኩምን ዝኸበርክንን ሰማዕትና ወግዒ ሃንሰ መስቀለ ኣመልኪትና ምስ ኣብርሃም ዘርአ ወዲ ሃለቃ ዘካየድና ዕላል በዚ ክትሰምዕዎ ዝጸናሕኩም ተፈጺሙ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋኤ። ንኩልኩም ምእመናን ደጊምና ርሑስ በዓል ክኾነልኩም ንምነ። ፍትዋት ተኸታተልትና ርሑስ በዓል ቅዱስ ዮሃንስ እናበልና ብዛዕባ ወርሒ ጳጉመን